ዝጠፍአ ገንዘብን ሰነዳትን ዝተመልሰላ ሱዳናዊት ብክብርታት ህዝቢ ኤርትራ ትድነቕ። ኣብ ሱዳን ኣጋጢሙ ብዘሎ ኲናት ሕድሕድ ናብ ኤርትራ ዝተሰደት ሱዳናዊት ወይዘሮ ኣስያ ዓሊ ብ6 ጥቅምቲ 2023 ዝጠፍኣ ገንዘብን ሰነድን ካብ ኢድ ፖሊስ ኤርትራ ብምርካባ፣ ከምዚ ዓይነት ሰናይ ተግባር ክትርኢ ንዓኣ ንመጀመርያ ምዃኑ ብምግላጽ፣ መሬት ኤርትራ ካብ ትረግጽ ኣትሒዛ ሪኣቶን ሰሚዓቶን ዘይትፈልጥ ዘሕብኑ ክብርታት ከም ዝተዓዘበት ኣብቲ ንብረታ ዝተረከበትሉ ግዜ ከም ዝገለጸት መጽሔት ህዝብን ፖሊስን ሓቢራ። ኣብ ኒው ጀርሲ መናቱ ህጻናት ኣብ በበይኑ ዓመተ ምህረት ተወሊዶም። ኣብ ኒው ጀርሲ ዝርከቡ መጻምድቲ ንሓዳስ ዓመት 2024 ዕለተ ልደቶምን ዝተወልድሉ ዓመተ ምህረትን በበይኑ ዝኾኑ መናቱ ህጻናት ብምውላድ ከም ዝተቐበልዋ መርበብ ሓበሬታ ስካይ ኒውስ ጸብጺቦም። ጥንሲ ብሽንቲ ከም ዝፍለጥ ቀዲሞም ኣፍሪቃውያን ከም ዝረኸብዎ ተሓቢሩ። ጥንሲ ብሽንቲ ምርግጋጽ ዝብል ዘመናዊ ሕክምና ኣረጋጊጽዎ ዘሎ ርኽበት ቀዲሙ ብጥንታውያን ኣፍሪቃውያን ከም ዝተረጋገጸ ኢምሆተፕ ዝተባህለ ንኣፍሪቃዊ ስልጣኔታት ዘጽንዕ ማዕከን ሓቢሩ። ሰላም ሰላም ተኸታተልቲ ሲነማ ሰመረ፣ ኣብ ዘለኹሞ ሰላም ክትህልው እናተመነና፣ እዋናውን ተኣማንን ሓበሬታ ናባኹም እነብለሉ ትሕዝቶ ከምዚ እውን ኣሎ፣ እንሆ ንፍልሞ። ትሕዝቶ ከምዚ እውን ኣሎ፣ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታት እነቕርበሉ መደብ ኮይኑ፣ ኣብ ኤርትራ ኣተኩሮ ብምግባር ዝተፈላለየ ይበቅዕ ዝበልናዮ መደባት ናባኻትኩም እነቕርበሉ መደብ እዩ። ሓደሽቲ መደባት ከምዚ እውን ኣሎን ካልእን ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ላይክ፣ ሼር እናበልኩም ሰዓቡና። ትሕዝቶና ተኸታቲልኩም ርእይቶኹም ኣብ ሳንዱቕ ኮመንት ኣስፍሩልና። ሰናይ ምክትታል ንትሕዝቶ ሲነማ ሰመረን መደባት ከምዚ እውን ኣሎን። ዝጠፍአ ገንዘብን ሰነዳትን ዝተመልሰላ ሱዳናዊት ብክብርታት ህዝቢ ኤርትራ ትድነቕ። ኣብ ሱዳን ኣጋጢሙ ብዘሎ ኲናት ሕድሕድ ናብ ኤርትራ ዝተሰደት ሱዳናዊት ወይዘሮ ኣስያ ዓሊ ብ6 ጥቅምቲ 2023 ዝጠፍኣ ገንዘብን ሰነድን ካብ ኢድ ፖሊስ ኤርትራ ብምርካባ፣ ከምዚ ዓይነት ሰናይ ተግባር ክትርኢ ንዓኣ ንመጀመርያ ምዃኑ ብምግላጽ፣ መሬት ኤርትራ ካብ እትረግጽ ኣትሒዛ ሪኣቶን ሰሚዓቶን ዘይትፈልጥ ዘሕብኑ ክብርታት ከም ዝተዓዘበት ኣብቲ ንብረታ ዝተረከበትሉ ግዜ ከም ዝገለጸት መጽሔት ህዝብን ፖሊስን ሓቢራ። እዚ ናይ ሱዳናዊት ወይዘሮ ኣስያ ዓሊ 5350 ናቕፋ፣ 62,000 ጂኔ ሱዳን፣ ሞባይልን ሰነዳትን ክኸውን እንከሎ፣ ኣባል ስታፍ ዜናን ህዝባዊ ርክባትን ፖሊስ ኤርትራ ብዝኾነት ተለንተ ምሕረት ተስፋ ሚካኤል ገብረ ህይወት ብዕለት 6 ጥቅምቲ ኣብ ከባቢ ሽዳ ተረኺቡ። ተለንተ ምሕረት ድማ ነቲ ዝረኸበቶ ቦርሳ ሽዑ ንሽዑ ናብ ቀዳማይ መደበር ፖሊስ ኣረኪባቶ። ፖሊስ ኣብታ ቦርሳ ብዝጸንሖ ሰነዳት ተሓጊዙ ድማ ንወይዘሮ ኣስያ ዓሊ ኣረኪብዋ። ካብ ከሰላ ሱዳን ዝተሰደት ጓል 41 ዓመት ወይዘሮ ኣስያ ዓሊ ቦርሳኣ ክትረኽቦ ግምት ስለ ዘይነበራ ንፖሊስ ከይሓበረት እያ ጸኒሓ። ቦርሳኺ ተረኺቡ ምስ ተባህለት ድማ ጥፉእ ገንዘበይን ኣገደስቲ ሰነዳተይን ክረኽቦ ሓሳብ ኣይነበረንን። ንኣረከብቲ ብልቢ የመስግን። እዚ መለለይ ክቡር ባህሊ ህዝቢ ኤርትራ ዝኾነ ሰናይ ተግባር ንኻልኦት ኣህዛብ ኣብነት ስለ ዝኾነ ክትዕቅብዎ ይላቦ ብምባል ቃላ ንፖሊስ ሂባ። ብመሰረት መምርሒ ፖሊስ ኤርትራ ተለንተ ምሕረት 10 ሚእታዊት ናይ ጥፉእ ገንዘብን ንብረትን ክትወስድ ዝግባኣ እኳ እንተነበረ፣ ዋና ገንዘብ ካብ ሱዳን ተሰዲዳ ከም ዝመጸት ድሕሪ ምርግጋጻ፣ ኣብ ርእሲ መከራ ነቲ ዝተጠቕሰ መጠን ገንዘብ ካብኣ ክትወስድ ሕልናኣ ከም ዘየፍቅደላ ሓቢራ። እቲ ዘይናትካ ንብረት ዘይምውሳድ ዝብል ቅዱስ ክብሪ ህዝቢ ኤርትራ ብዙሓት ዜጋታት የተግብርዎ ከም ዘለውን ብትሕቲ ዕድመ ህጻናት ከይተረፈ ይሰዓብ ከም ዘሎን ፖሊስ ኤርትራ ኣብነት ኣሰንዩ ይሕብር። ኣብ ኒው ጀርሲ መናቱ ህጻናት ኣብ በበይኑ ዓመተ ምህረት ተወሊዶም። ኣብ ኒው ጀርሲ ዝርከቡ መጻምድቲ ንሓዳስ ዓመት 2024 ዕለተ ልደቶምን ዝተወልድሉ ዓመተ ምህረትን በበይኑ ዝኾኑ መናቱ ህጻናት ብምውላድ ከም ዝተቐበልዋ መርበብ ሓበሬታ ስካይ ኒውስ ጸብጺቦም። እዝራ ክብሉ ሽም ዘውጽእሉ ቦኽሪ ማንታ ዕለት 31 ታሕሳስ 2023 ንፍርቂ ለይቲ 10 ጎደል ክውለድ እንከሎ፣ ፍላይ ማንትኡ ዝኾነ እዝቅኤል ድማ 40 ደቂቕ ድሒሩ ኣብ ሓዳስ ዓመት ባሕቲ ጥሪ 2024 ፋዱስን ፈረቓን ተወሊዱ። በዚ ኸኣ እዞም መናቱ ህጻናት ኣብ በበይኑ ዕለት ዕለተ ልደቶም ክጽምብሉ ተገዲዶም ኣለዉ። ነዚ ኣጋጣሚ ፍሉይ ዝገብሮ ድማ እቲ ናይ ፈለማ ማንታ ማለት እዝራ ምስቲ ኣብ ድሮ ሓድሽ ዓመት ዝተወልደ ኣቦኡ ዕለተ ልደቱ ሓቢሩ ከብዕል እዩ። እዚ ከምዚ ኢሉ እንከሎ ድማ ኣብ ቦስተን ዝርከባ ክልተ ሆስፒታል ልክዕ ኣብ ፍርቂ ለይቲ ናይቲ ሓዳስ ዓመት ሰለስተ ኣዋልድ ናብ ዓለም እንቋዕ ደሓን መጻኽን ከም ዝበላ NBC ዝተባህለ ማዕከን ዜና ገሊጹ። ጥንሲ ብሽንቲ ከም ዝፍለጥ ቀዲሞም ኣፍሪቃውያን ከም ዝረኸብዎ ተሓቢሮም። ጥንሲ ብሽንቲ ምርግጋጽ ዝብል ዘመናዊ ሕክምና ኣረጋጊጽዎ ዘሎ ርኽበት ቀዲሙ ብጥንታውያን ኣፍሪቃውያን ከም ዝተረጋገጸ ኢምሆተፕ ዝተባህለ ንኣፍሪቃዊ ስልጣኔታት ዘጽንዕ ማዕከን ሓቢሮም። እዚ ማዕከን ኢምሆተፕ ኬሚስት ዝተባህሉ ጥንታውያን ኣፍሪቃውያን ሽንቲ ጓል ኣንስተይቲ ኣብ ዘርኢ ስገምን ስርናይን ብዝፈጥሮ ለውጥታት ጥንሲ ጓል ኣንስተይቲ የረጋግጹ ከም ዝነበሩ ሓቢሮም። ንሳቶም ሽንቲ ጓል ኣንስተይቲ ንዘርኢ ስርናይ ከም ዝዓቢ ተገይርዎ፣ እታ ሰበይቲ ጓል ከም ዝጠነሰት ክፈልጡ እንከለዉ፣ ንዘርኢ ስገም ተብቂሉ ድማ ወዲ ከም ዝጠነሰት ይፈልጡ ነይሮም። ማዕከን ኢምሆተፕ ወሲኹ፣ ድሒሩ ብዝተገብረ መርመራታት ሽንቲ ጥንስቲ ጓል ኣንስተይቲ ኣብ ምዕባይ ተኽሊ ተራ ክህልዎ ከም ዝኽእል ሓበሬታ ክረክብ እንከሎ፣ ሽንቲ ዘይጥንስቲ ግን ንምዕባይ ተኽሊ ተራ ከም ዘይብሉ ምልክታት ተረኺቡ ክብል ገሊጹ። ተኸታተልቲ ሲነማ ሰመረ፣ ዝተፈላለየ ትሕዝቶ ናባኹም እነብለሉ መደብ ከም ዝውን ኣሎ በዚ ክንዛዝም ኢና። ትሕዝቶ ከም ዝውን ኣሎ ናይ ውሽጢ ሃገርን ናይ ደገን ማዕከናት ዜና ተወኪስና ዝተፈላለዩ ኣደነቕቲ፣ ኣገረምቲ፣ ሓበርቲ ትሕዝቶታት እነቕርበሉ መደብ ኮይኑ፣ ኣብ ኤርትራ ኣተክሮ ብምግባር ዝተፈላለየ ይበቅዕ ዝበልናዮ መደባት ናባኹም እነቕርበሉ መደብ እዩ። ሓደሽቲ መደባት ከም ዝውን ኣሎን ካልእን ኣብ እዋኑ ንኽትከታተሉ ቻነልና ሲነማ ሰመረ ሳብስክራይብ ግበሩ። ወደሓንኩም።